سلامات أبالات بونت مهدري بحال كاو بونت سكول أوف لانجويجز نايك وانقوا تشاينيا ممهرية so channelنا دحرفوتيكم لايك سبسكرايب لاقوركم تخطاتلونا لو ما عنتي مجمرة يجزي حزنا يدقربنا بماندرين تشاينيز ويم بو تونخا دبل مسارتها لوت سلامتا ويم basic greetings يدخل so كافتر سن جمرت لنا ماندرين تشاينيز مالت نايك وانقوا تشاينيا ناي سرح وانقوا ويم ناي تشايناويان ناي أوفيس ويم ناي سرح قانقا يزوجان دلو بتشاينيا بوتونخوا يلوه مالتيو خمت عنتو رجالات خوا channelنا سبسكرايب لايك شير بمقبار أبلات فونت سكول أوف لانجويجز يوتيوب channel خنو بزا قطع مزيك قلت أدلي نجار بأونلاين كتمهارو تدليو بأكل مسيحهم كتمهارو نتدليو أدراشنا أب أدحك خال أيبركي ناي تاكسي مجرشة يدخون دلو سلك وزرنا بتتحتي تصحيفو للو communicate جورنا دولنا بأكل مسيحهم كتمهار تدليو بجروب يكون بحد نمهار contact جورنا ني خاو ببلينا نجمر مالتيو ني خاو مالت بتشاينيا سلام ويم hello مالت بإنجليزية مالتيو so دي ني خاو دبل أو زخانة ساعات نتكملو ناي سلامتا لووت يزخون دلو مالتي سلازي ني خاو تمساي بالو ني خاو سلام مالتيو so ني مالت يو مالتيو خاو مالت good وين صبو مالتيو سلازي تقدر بزبالة ني خاو مالت سلام مالتي بتشاينيا كل جزء أب تشاينيا h خم خ ياتنبه سلازي ني خاو إلا pronounce نقوله ويم ندمج أو مالتي so ني خاو سلام كمي مالتي قتلنا نريو ني خاو ما أبزي نريو تايو حتى يو this is how are you مالتي ني خاو ما so كل جزء ما أمود أتا sentence ويمولا حسابكم مثلا أو قام كشاينيا حتى مخانو يرئينا ويم يملختنا مالتي سلازي ني خاو ما كنقولت لنا how are you ويم كما يلخا ويم كما يلخي خلنا له مالتي صوص تمسايبلو ني خاو ما ني خاو ما how are you ويم كما يلخا خلنا له مالتي so ما مالت نبينكم مثلا من عينت ترجم يقولون جن أمس حتى ويم sentence كما مثلا جن sentence ناب حتى يغيروا مالتي ما قتلنا نريو هذا سب ني خاو ما يلوك حتى ناتلو فأنا نملس مخنياتو حتى يو بحتى ملكتنا تنقل لنا how are you كلنا ناتلو إنجليزية I'm good I'm fine thank you ينالنا نملس حكي so أب تشاينيا تايكنو نخل وخن خاو مالت I am very good أنا صبق الله مالتي أنا مالتيو خن very ويم بتعم مالتيو how هم تعنتوا لجازخو good ويم صبق مالتي سلازي وخن خاو I am very good أنا صبق الله مالتي أنا مالتيو خن صبق مالتيو how good I mean خن very بتعم مالتيو how good ويم صبق مالتيو يخون له مالتيو so وخن خاو جن كل جزء صبغ الله خوينا نكن من لسن خلينا سلازي ني خاو ما أي لساك حتى ناتلو وخن خاو كنا من خلينا تزي خوينا جنا وبوتاي خاو which is I am not so good أنا صبغ الله خون الموال وأنا مالتيو بوتاي خاو not good not so good وين صبغ الله خون so بكام كاتشينيا بو مالت no وين not خوب نتلو تاي مالت تعمي مالتيو خاو good ويم صبو مالتي زي تاي خونه له وبو تاي خاو I'm not so good أنا صبو أيهم خون الموال نتكمل مالتي بس إلنا نريو بقانقا تشاينيا شيء الموال تاي نتكمل شيء مالت بقانقا تشاينيا يغني لي thank you مالتي سلازي شيء
谢 that's thank you ወይም ይቀኒለይ ንምባል ንጥቀመሉ ማለት እዩ ኣብዚ ኣብ ቋንቋ ቻይንኛ x ከም ሺ ይንበብ ማለት እዩ x ከም ሺ ይንበብ h ከም ተዓንተሉ ገለጽኩ ከም ኸ ይንበብ ስለዚ ኣብዚ ሼ ማለት thank you ወይም ይቀኒለይ ማለት ይሆነሎ ማለት እዩ ሶ ሓደ ሰብ ሼ ክብለና ተሎ ታይና ንምልሰሉ ዝብል ቡከቺ you are welcome ወይም ምንም ማለት አይሆነን ገንዘብኻ ከም ንብሎ በትግርኛ ማለት እዩ ቡከቺ you are welcome ወይም ገንዘብኻ ጽባለኻ ልብል ንባል ንጥቀመሉ ማለት እዩ ሶ ክንቀጽል ተለና the basic greetings at different times of the day እዚ ማለት እዩ ኣብ ተፈላለየ ናይ ዕለት ኣብ ተፈላለየ ናይ መዓልቲ ሰዓታት ወይም እዋናት ታይታይ ሰላምታ ኢና ንጥቀም ታይ ዓይነት ሰላምታ ኢና ንጥቀም ኣብ ሓደ መዓልቲ ኮይኑ ኣብ ወጋሕታ ምሳሕ ሰዓት ምሸት ታይ ዓይነት ሰላምታ ኢና ብቻ ኢና ንጥቀም ድብል ኢና ንርኢ ማለት እዩ ካብኣቶም ቱ ናይ መጀመርያ ንሪእታ እዩ ዛው ሻንኻው እስቲ ምሳይ በሉ ዛው ሻንኻው ዛው ሻንኻው ዛው ሻንያው አይዘራ እሺ እንት ነገር እሺ እዚኣ ከም ኸ ኢለ ነበር ኤች ክነግረካ ነይሩ ነው ከዚ ዛው ሻንኻው አሪፍ ከዚ ዛው ሻንኻው ዛው ሻንኻው ማለት ጉድ ሞርኒንግ ወይም ከመይ ሓዲርካ ይሆነሎ ብቻይንኛ ማለት እዩ ሶ በመቀጻል ጉድ አፍተርኑን ወይም ከመይ ውዒልካ ልማል ኣብ ናይ ድሕር ሰዓት ንጥቀመሉ ሻውኻው ይሆነሎ ማለት እዩ ሻውኻው ይሆነሎ ስለዚ ሻውኻው ማለት ጉድ አፍተርኑን ወይም ከመይ ውዒልካ ልብል ኣብ ናይ ድሕር ሰዓት ሽፍት ወይም ናይ ድሕር ሰዓት ንጥቀመሉ ማለት እዩ ቀጽልና ኣብ ኢቭኒንግ ወይ ኣጋምሸት ከባቢ ንጥቀመሉ ናይ ሰላምታ ልውውጥ ዋን ሻንኻው ይሆነሎ ዋን ሻንኻው ማለት ከመይ ኣምሺኻ ወይም ከመይ ኣምሺኺ ይሆነሎ ማለት እዩ ዋን ሻንኻው ይጥቀሙ ማለት እዩ ብምቕጻል ደሓን ሕደር ንባል ኣብ ምሸት ከባቢ ክኾን ተሎ ትሰዓት ኣብ ኣማሲ ምሸት ከባቢ ክኾን ተሎ ብቻይንኛ ንጥቀመሉ ቃል ዋን አን ማለት ጉድ ናይት ወይም ደሓን ሕደር ማለት ይሆነሎ ማለት እዩ ቶም ቃላት ኣብዚ ክንሪኦም ተለና ዛው ሻን ማለት ሞርኒንግ ወይም ወጋሕታ ማለት ክኾን ተሎ ሻው አፍተርኑን ወይም ድሕሪ ሰዓት ይሆነሎ ማለት እዩ ብምቕጻል ዋንሻን ማለት ኢቭኒንግ ወይም ኣጋምሸት ይሆነሎ ማለት እዩ ስለዚ እዚኣቶም እንታይ እዮም ኣብ ዝተፈላለየ ናይ መዓልቲ ኣብ ሓደ መዓልቲ ውሽጢ ኣብ ዝተፈላለየ ሰዓታት እንጥቀመሎም ናይ ሰላምታ ልውውጥ ይሆነለዉ ማለት እዩ ክንቐጽል ተለና ኒኻው ልብሪኢና ሄሎ ወይም ሰላም ክኾን ተሎ ኒኻው ኩሉ ግዜ እንጥቀመሉ ንሓደ ሰብ ጥራሕ እዩ ካብ ሓደ ብላዕሊ ተኾይኖም እቶም ሰባት ልዕሊ ክልተ ተኾይኖም እንታይ ኢና ንጥቀም ንብል ኢና ንሪኦ ማለት እዩ ስለዚ ልዕሊ ክልተ ካብ ሓደ ሰብ ብላዕሊ ተኾይኖም ኒኻው ክንጥቀማ ይንኽእልን ስለዚ እንታይ ኢና ክንብል ንኽእል ኒመንኻው ምሳይ በሉ ኒመንኻው ማለት ሄሎ ኮይኑ ግን ፎር ሞር ዛን ዋን ፐርሰን ልዕሊ ሓደ ሰብ ክኾን ተሎ ንብዙሓት ክኾን ተሎ ኒመንኻው ብኻሊእ ኣገላልፃ ኣብ ክንዲ ኒመንኻው ዳጃኻው ክንብል ንኽእል ዳጃኻው ማለት ሄሎ ኤቭሪዋን ማለት እዩ ንብዙሓት ስቲል ንብዙሓት ኢና ንጥቀመሉ ስለዚ ምሳይ ክትብሉ ኢኹም ዳጃኻው ሄሎ ኤቭሪዋን
ይሆናሉ ማለት ነው ብዙሓት እንጥቀመሎም ናይ ሰላምታ ልውውጥ ወይ ናይ ሰላምታ መግለጽታት እዮም ማለት እዩ ብመቀጻል ታይና ክንብል ቻው ንምባል ብቻይንኛ ታይና እንጥቀም ዛይጄን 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 ጉድባይ ማለት ብቻይንኛ ይሆናሉ ማለት ስለዚህ ዛይ ማለት ከም እንደገና ማለት እዩ ጄን ማለት ምርኻው ማለት እዩ ተቀለል በዘበላ ዛይጄን means goodbye ይሆናል ማለት እዩ so እንደግሞ ኢና ዛይጄን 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 as goodbye in Chinese ይሆናል ማለት እዩ ኣብ ክንዲ ዛይጄን ካልእ ታይ ክንጥቀም ንኽእል ሚንግ ቴንጄን ሚንግ ቴንጄን see you tomorrow ወይም ጽባሕ ንራኸብ ማለት እዩ ሚንግ ቴንጄን ሚንግ ቴንጄን ሚንግ ቴንጄን which is ጽባሕ ንራኸብ ወይም see you tomorrow so ዘማው ዝደለው alternatively ወይም በከም ዝደለናይ እንጥቀመሎም ንኽእል ኢና ጽባሕ ኩሉ ግዜ ንረኽቦ ሰብ ተኾይኑ መዓልቲ መዓልቲ ኣብ ክንዲ ዛይጄን መዋል ሚንግ ቴንጄን ክንብል ንኽእል see you tomorrow ክንብል ንኽእል ተዘግና እንደገና ዛይጄን ክንብል ንኽእል ስለዚ ዛይጄን goodbye ኮንተዱ ብትና እንግሊዘኛ ትርጉሙ ሚንግ ቴንጄን ሚንግ ቴንጄን ማለት እንደገና ጽባሕ ንራኸብ ወይም see you tomorrow ማለት እዩ ኣብዚ ደርየና ዛይጄን እና ሚንግ ቴንጄን ጄን ጄን ንብል ቃል ተደጊሞሎ እዚ ማለት አይ ምርኻብ ማለት እዩ ጄን ማለት ምርኻብ ወይ ምርአይ ማለት እዩ በቻይንኛ ቀጥታ ትርጉሙ ምርኻብ ወይ ምርአይ ማለት እዩ ጄን ማለት ስለዚህ ዛይጄን goodbye ኮንተሎ ሚንግ ቴንጄን means see you tomorrow ሆነለ ማለት እዩ እሺ በመቀጻል ተወሰኽቲ ወይም ቲፕስ ንብሎም ንርኢና ተወሰኑ ማለት እዩ ከዛ አንተ ታይልና ነርና ሼሼ ማለት ያቀኒየለይ ማለት እዩ ሼሼ ባተለ ብቻይንኛ ተፈላለዩ ዓይነት መልስታት ኢና ንምልስ ሓደ ሰብ ሼሼ ክብለና ተሎ ተሓደ ከምታ አንተ ወረናዮ ቡከቺ እዩ ቡከቺ ማለት ብናይ እንግሊዘኛ ቀጥታ ትርጉሙ you are welcome ወይም ናብ ትግርኛ ለምጻውተልና ገንዘብኻ ንብሎ ቃል ማለት እዩ ስለዚህ ሼሼ ክብለና ሓደ ሰብ ቡከቺ ኢና ንምልሰሉ ማለት እዩ ኮይኑ ግና እዚ ጥራሕ ይኾነ ሼሼ ወይ የቀኒየለ ዝብል መልሲ ሓደ ዓይነት መልሲ ይብሉን ካሊ አማራጭታት ክንጥቀም ንኽእል ቡዮንሼ ቡዮንሼ ማለት no need to thank ወይ ምስጋና የድልዮን ቀሊል ነገር እዚ ምንም ማለት አይሆነን ከም ማለት እዩ ቡዮንሼ ስለዚህ ብቻይንኛ ቡ ማለት not ማለት እዩ ዮንግ ማለት ዩዝ ማለት እዩ ወይም አድላይነት ማለት እዩ ሼ ምስጋና ማለት ስለዚህ ምስጋና የድልዮን ማለት እዩ ቡዮንሼ ማለት ምስጋና አንድ ዲዮ ነገር አይሆነን ቀሊል ነገር ይዚ ንመዋል ይጥቀምሉ እዮም ስለዚህ ከከምቲ ናይ አጠቃቅማ ናይ ምስጋና ተፈላለዩ ዓይነት መልሲ ክንምልስ ንኽእሊና ማለት እዩ ስለዚህ ተሓደታዩ ቡከቺዩ ተኻልዋይ ቡዮንሼ ተሳሳይ ነገና ማይሽ ማይሽ ምሳይ ወሉ ማይሽ ማለት be feel free or don't mention it no እንግሊዘኛ ማለት እዩ ምንም ማለት አይሆነን ማለት እዩ don't mention it or feel free or be free no problem ንብሎ በእንግሊዘኛ ምንም ማለት አይሆነን ቀሊል ነገር እዩ ምንም ማለት አይሆነን ማለት ማይሽ ይጥቀሙ እዮም ማለት ስለዚህ ዞም ሰለስተ ዚኦም ከከምናይቲ ሁነታት ናይ ምስጋና ክንምልስ ንኽእሊና ማለት ስለዚህ ሓደ ሰብ ሼሼ ክብልተሎ ቡከቺ ክንብል ንኽእሊና or ወይም ቡዮንሼ ሳልሳይ ነገና ማይሽ ዚኦም ሰለስቲኦም ሼሼ ንዝብል እንትን መልስ ክኾኑ ዝኽእሉ እዮም ቋንቋ ቻይንኛ ማለት እዩ ተኻልዋይ ከም ቲፕ ንሪኦ ዶይቡቺ ማለት ሶሪ ወይም ይቅሬታ ማለት እዩ ብቻይንኛ ስለዚህ ብሓደ ንብሎ ኢና ዶይቡቺ ማለት ይቅሬታ ወይም ሶሪ ማለት እዩ ዶይቡቺ ስለዚህ ሓደ ሰብ ዶይቡቺ ክብልተሎ ታይ ንምልሰሉ ማለት እዩ ሜይጓንሺ ማለት it doesn't matter ችግር ይውልን ማለት እዩ አሁን ለብሎ ችግር ይውልን ማለት ሜይጓንሺ እንጥቀም ማለት እዩ ስለዚህ ዶይቡቺ ሜይጓንሺ ሶ ቡ ማለት ከምታ አንተ ወልገለጽኮ ኖ ማለት እዩ በይና ክነምጻተለና ማለት ስለዚህ ዶይቡቺ ተል ሓደ ሰብ ወያ ታይ ንምልሰሉ ሜይጓንሺ ደግሞ ኢና ዶይቡቺ ሜይጓንሺ ዶይቡቺ ሶሪ ማለት እዩ ሜይጓንሺ doesn't matter
ችግር የለም ማለት እዩ ያኔ ላይ ዘየን